ሰላም፣ ብኸመይ ትውዕሉ ክቡራት ተኸታተልቲ? እዚ ፕራይም ትግርኛ እዩ። ንሕዚ ዝበጽሑና ኣገዳሲ ምዕባለታት ሒዝናልኩም ቀሪብና ኣለና፣ ክትከታተሉና ንዕድም። ሓደሽቲ ተኸታተልትና ቻነልና ሰብስክራይብ፣ ላይክ፣ ሸር ብምግባር በብእዋኑ ናባኹም እነብሎም ሓደሽትን ኣገዳስትን ሓበሬታታት ኣብ ዘለኹሞ ክበጽሑኹም ግበሩ ኢኹም። ንሎሚ ዕለት ካብ ትግራይ ዝተሰምዐ ሓድሽ ምዕባለ። ቅድሚ 4 ዓመት ዝተጣየሸ መንገዲ ኣየር ትግራይ ሎሚ ካብ መቐለ ሓድሽ ብስራት ኣስሚዑ ኣሎ። ኖርዝ ስታር መንገዲ ኣየር ኣብ መቐለ ኣብ ዘካየዶ ዋዕላ እዩ እቲ ብስራት ኣስሚዑ ዘሎ። እዚ ዜና ኣብ ወጻኢ ሃገር ንዝርከቡ ተጋሩ ሓዊሱ ትግራይ ናይ ዓርሳ ዝኾነ መንገዲ ኣየር ክህልዋ ዝገብር ዓቢ ስጉምቲ ምዃኑ ድማ ተገሊጹ ኣሎ። ዓለም ኣብ ኢኮኖሚ ማእኸል ዝገበረ ሓሳባዊ ውግእ፣ ኣይዲዮሎጂካል ዎር፣ ኢሉ እውን ኢኮኖሚ ንምህናጽ ብውድድር ተጸሚዱ ኣብ ዘለሉ እዋን፣ ተጋሩ ብኢኮኖሚ ጸብለልታ ከይህልዎም ብማእኸላይ መንግስቲ ብዕቱብ ኣብ ዝስርሐሉ ዘሎ ግዜያት እዩ እቲ ዜና ብስራት ተሰሚዑ ዘሎ። እዚ ከምዚ ኢሉ እናሃለወ፣ መንግስቲ ፌዴራል ኣብ ትግራይ ቆጸራ ከካይድ ምዃኑ እውን ተፈሊጡ ኣሎ። ትካላት ቢዝነስ ክቆጽር ምዃኑ ዘፍለጠ መንግስቲ ፌዴራል፣ ኣብ ትግራይ ከካይደለን ዝወጠነን ስግኣት ጸጥታ ዘለወን ከባብታት ድማ ዕላዊ ገይሩ ኣሎ። ኣካል ናይ ሎሚ ዕለት ዜናና እዩ። ንዓርሱ ሓይሊ ሰላም ኢሉ ዝጽውዕ ሓይሊ ኦፕሬሽን ፈሺልዎ ኣሎ። ብወገን ምዕራብ ትግራይ ዝተዋፈረ እቲ ሓይሊ ዘይሓሰቦ መርድእ ድማ ገጢምዎ ኣሎ። ለይቲ ለይቲ ኣብ መቐለ ዝሕምበባ ዘለዋ ድሮናት ኣብይ። ኣብይ ከም ጣኦት ዝርእየን ዘለዋ ድሮናት ለይቲ ለይቲ ናብ መቐለ ከም ዝልእኸን እውን ተፈሊጡ ኣሎ። እተን ናብ መቐለ ዝልእኸን ድሮናት ንምንታይ ዕላማ ዝዋፈራ እየን? መበገሲአን ኣበይ እዩ? ዝብል እውን ዝረኸብናዮ እሙን ሓበሬታ ኣሎ። ንሱ እውን ክንነግረኩም ኢና። ወታደራዊ ሓይሊ ተኣማሚንኻ ዝግበር ምፍርራሓት ተቐባልነት የብሉን ኢሉ መንግስቲ ኤርትራ። ዘመናዊ ዕጥቂ ከም ዝተዓጠቐ ዝገልጽ ዘሎ ሰራዊት ኢትዮጵያ ብወገኑ ሓድሽ መምርሒ ኣውሪዱ ኣሎ። እዚ ከምዚ ኢሉ እናሃለወ፣ ኢትዮጵያን ግብጽን ጽባሕ ኣብ ጉባኤ ሕቡራት ሃገራት በትሪ ዝተረፎ ክትዕ ምክያደን ሓድሽ ምዕባለ ተሰሚዑ ኣሎ። እቲ ንኢትዮጵያ ዘስግአ ዝተባህለ ምዕባለ ካብ ሶማልያ እዩ ተሰሚዑ ዘሎ። ሚኒስተር ምክልኻል ግብጺ ሎሚ ሶማልያ ተረኺቡ ኣሎ። እዚ ድማ ፕረዚደንት ሶማልያ ሓሰን ሸኽ መሓመድ ክልቲኤን ሃገራት ኣብ ሃገሩ ከይዋግኣ ስግኣቱ ኣብ ዝገለጸሉ ዘሎ እዋን እዩ። ህወሓት ንኣሜሪካ ዘቕረቦ ጻውዒት እውን ኣሎ። ንሱ እውን ኣካል ዜናና እዩ፣ ክንነግረኩም ኢና። ክሳብ መወዳእታ ሓቢርኩምና እንተጸኒሕኩም፣ ነዚኦምን ሓደሽቲ ኣገዳሲ ምዕባለታት ኣለውና። ቻናልና ሰብስክራይብ ክትገብሩ ክትከታተሉና። ቅድሚ 4 ዓመት ዝተጣየሸ መንገዲ ኣየር ሎሚ ካብ መቐለ ሓድሽ ብስራት ኣስሚዑ። ኖርዝ ስታር መንገዲ ኣየር ኣብ መቐለ ኣብ ዘካየዶ ዋዕላ ሓድሽ ብስራት እዩ ኣስሚዑ ዘሎ። እዚ ብስራት ኣብ ወጻኢ ሃገር ንዝርከቡ ተጋሩ ሓዊሱ ትግራይ ናይ ዓርሳ ዝኾነ መንገዲ ኣየር ክህልዋ ዝገብር ዓቢ ስጉምቲ ምዃኑ ድማ ተፈሊጡ ኣሎ። ኣብ 2012 ዓመተ ምህረት ዝተጣየሸ እቲ መንገዲ ኣየር ኣብ ወጻኢ ሃገር ብዝነብሩ ተጋሩ ሰብ ሃፍቲ እዩ ተመስሪቱ። እቲ ትካል ትግራይ ናይ ባዕላ መንገዲ ኣየር ክህልዋ ዝዓለመ ምንቅስቓስ ከም ዝጀመረ ዝገለጸ ኮይኑ፣ ካብ ዝቐርብሉ ዝነበሩ ወቐሳታት ሎሚ ስሩዕ ስርሑ ንምጅማር ኣብ መቐለ ዋዕላ ከም ዘካየደ እውን ሰሚዕና ኣለና። እቲ መንገዲ ኣየር ክልተ ኣውሮፕላናት ብምዕዳግ ድማ ናብ ስራሕ ንምእታው ወጢኑ ከም ዘሎ እዩ ተፈሊጡ ዘሎ። ትግራይ ማእኸል ዝገበራ ትካላት ቢዝነስ ብመንግስቲ ፌዴራል ዕላማ ኣብ ዝኾናሉ ዘለዋ እዋን፣ እቲ ዓብዪ ውጥን፣ እቲ ዓብዪ ፕሮጀክት ንምዕዋት ኣብ ምርብራብ ዘለዉ ኣካላት ልዑል ናእዳ እናተዋህቦም እዩ። ተጋሩ ኣብዚ ሕዚ እዋን ማእኸል ሓሳባዊ ውግእ ኮይኑ ዘሎ ህንፀት ኢኮኖሚ ተሳትፎ ክህልዎም ይህደኑን ይሸማቐቑን ኣብ ዘለውሉ ስርዓት፣ ትግራይ ማእኸል ዝገበራ ትካላት ፋይናንስ ክዓብያን ክህነፃን ኣይኸኣላን እየን። ባንኪ ዓፅዩ ፀገም ተጋሩ ከጋድድ ዝገበረ ስርዓት፣ ሰብ ሃፍቲ ተጋሩ እናሃደነ ኣብ ልዕሊ ተጋሩ ዝተፈፀመ ጆኖሳይድ ብገንዘብ ክሕግዙን እንተዘይኮይኑ ድማ ሃፍቶም ብምውራስ ኣደዳ ስደት ከም ዝገበሮም ይፍለጥ እዩ። ስለ ዝኾነ ድማ ትግራይ ናይ ዓርሳ ባንኪ ይኹን መንገዲ ኣየር ከም ጅማሮ ምልዓላ ልዑል ተስፋ እዩ ዝብሉ ድምፅታት እናተሰሚዖም ዘሎ። እዚ ከምዚ ኢሉ እናሃለወ፣ ኣብ ትግራይ ዘለዋ ትካላት ቁጠባ ቆጸራ ከም ዝግበረለን መንግስቲ ፌዴራል ኣፍሊጡ ኣሎ። ብኤጀንሲ ስታስቲክስ ኢትዮጵያ ኣቢሉ ብብርኪ ሃገር ንፈለማ እዋን ክካየድ ዝተወጠነ ቆጸራ ትካላት ቁጠባ ኣብ ትግራይ ከም ዝጅመር እዩ ዝተፈልጠ። እተን ኣብ ዝኸፍአ ጸገም ጸጥታን ማሕበራዊ ቀውሲ ዝርከባ ዞባታት ዞባ ሰሜን ምዕራብ ትግራይ ዘለዋ ወረዳታት ጸለምቲ፣ ላዕለዋይ ጸለምትን ከተማ ማይ ጸብረን ሓዊሱ ንኹለን ወረዳታት፣ ጣብያታትን ቁሸታትን እታ ዞባ ዘካተተ ቆጸራ ቢዝነስ ከም ዝካየድ እዩ ተሓቢሩ ዘሎ። ኣካየዲ ስራሕ ኤጀንሲ ስታስቲክስ ኢትዮጵያ ጨንፈር ዞባ ሰሜን ምዕራብ ትግራይ ኣይተ ዳንኤል ጸጋይ፣ እቲ ቆጸራ ኩለን ትካላት ቁጠባ ዘለውኦ ብርኪ ንምንጻር፣ መበገሲ መረዳእታ ንምርካብን ፖሊሲ ስትራተጂ ንምውጻእን ዝዓለመ ከም ዝኾነ እዩ ኣብሪሁ ዘሎ። እቲ ቆጸራ ቆጸራ ብቴክኖሎጂ ተሓጊዙ ከም ዝካየድ ዕውት ብዝኾነ ኣገባብ ንምስላጥ ዘኽእሉ ምድላዋት ተጻፊፎም ከም ዘለዉ ዝገለጸ እቲ ሓላፊ፣ ንኣከብቲ መረዳእታን ተቖጻጸርትን ናብ ተግባራዊ ስራሕ ንምእታው ዘኽእል ስልጠና እናተዋህበ ከም ዘሎ ድማ ኣረዲኡ ኣሎ። እቲ ሃገራዊ ቆጸራ ትካላት ቁጠባ ዕለት 1 ጥቅምቲ 2018 ዓመተ ምህረት ብዕሊ ተጀሚሩ ንተኸታተልቲ ሽዱሽተ ኣዋርሕ ማለት እውን ክሳብ 30 ሚያዝያ 2018 ዓመተ ምህረት ዝካየድ ከም ዝኾነ ድማ ተፈሊጡ ኣሎ። ኣብ ልዑል ማህሰይቲ ዝርከብ ኢኮኖሚ ትግራይ ናብ ቆጸራ ዘይበቅዕ ምዃኑ ዝፍለጥ እኳ እንተኾነ፣ እቲ ተወጢኑ ዘሎ መስርሕ ብድርቂ ንዝተሃሰየ ዞባ ሰሜን ምዕራብ ዘለዎ ረብሓ ግን ኣይተነጸረን እዩ። ወታደራዊ ሓይሊ ተኣማሚንካ ዝግበር ወራር መስሓቕ እዩ ዝበለት ኤርትራ፣ ጉዳይ ዓሰብ ሕዚ እውን ዘይሕለፍ እዩ ክትብል ምላሽ ሂባትሉ። ውጥጥ ኢትዮጵያን ኤርትራን ኣብ ጉዳይ ቀይሕ ባሕሪ ሕዚ እውን ይቕጽል እዩ ዘሎ። ግብጺ ድማ ኢትዮጵያ ምስ ኤርትራ ዝኣተወቶ ኣብ ጫፍ በጺሑ ዘሎ ውጥረት ኣጀንዳ ገይራ ኣብ ውድብ ሕቡራት ሃገራት ኣቕሪባቶ ኣላ። ግብጽን ኢትዮጵያን ትማሊ ኣብ ኣኼባ ውድብ ሕቡራት መንግስታት ክካሰሳ እየን ኣምሽየን። ብርክት ዝበሉ ጉዳያት ዝሓዘ እቲ ክትዕ ዓብዪ ግድብ ህዳሰ ኢትዮጵያ ዘድሀበን ኢትዮጵያ እቲ ዞባ ንምሕማስ ትሰርሕ ምህላዋ ካብ ግብጺ ዝቐረበ ክሲ እንትትኸውን፣ ኢትዮጵያ ድማ ብኣንጻሩ ንግብጺ ብምኽሳስ ስኑዕ ሓበሬታ ይቃልሓ ምህላው እያ መሊሳ ዘላ። ግብጺ ኢትዮጵያ እቲ ዞባ ንምህዋኽ ትሰርሕ ኣላ ዝበለት ኮይና፣ ምስ ኤርትራ ዘሎ ወጥሪ ኣልዒላ እዚ ህውከት ትፈጥር ዘላ ኢትዮጵያ እምበር ግብጺ ኣይኮነትን ክትብል እቲ ካብ ኢትዮጵያ ዝቐርበላ ክሲ ነጺጋቶ። Having said that, Mr. Chair, allow me also to reply to the false allegations by the Ethiopian representative. Egypt categorically rejects all the false allegations made by the Ethiopian representative in response to the Egyptian statement during the GA debate in this afternoon. The Ethiopian side must first reflect and look at itself if it wants to identify those who are truly undermining stability, peace, and security on the continent. Ethiopia is the one that signed a memorandum of understanding that threatens the unity and sovereignty of Somalia, a sister African state, by recognizing a secession of its territorial integrity. A state that repeatedly attacks the Sudanese Fashaqa and illicitly exploits its resources. This is Ethiopia, not Egypt. A state whose forces were rooted out of UNISFA peacekeeping mission. This is Ethiopia, not Egypt. A state that waged a war against Eritrea and sieged it for years and still threatens it by a new war to achieve its delusions of access to sea. This is Ethiopia, not Egypt. A state that operates forces in Somalia outside the AU banner. This is Ethiopia, not Egypt. ድሕሪ እዚ ድማ ሎሚ ግብጽን ሶማልያን ርክብ ኣካይደን ኣለዋ። ብሚኒስተር ምክልኻለን ኣቢለን ዝተራኸባ ክልቲአን ሃገራት ኣብ ጉዳይ ወታደራዊ ምትሕብባር ከም ዝመኸራ ድማ ተፈሊጡ ኣሎ። እዚ ምዕባለ ፕረዚደንት ሶማልያ ሓሰን ሸኽ መሓመድ ሃገሩ ወታደራት ኢትዮጵያን ግብጽን ከይታኾሱ ዘለዎ ስግኣት ብተዘዋዋሪ ኣብ ዝገልጸሉ ዘሎ እዋን እዩ ነቲ ወታደራዊ ስምምዕ ተኻይዱ ዘሎ። ዓሰብ ከምልስ ምዃኑ ቅዋም ዝገልጽ ዘሎ ሚኒስተር ምክልኻል ኢትዮጵያ ብወገኑ ሕቶ ወደብ ዓሰብ ቀይሕ ባሕርን ዘይቕበል ኢትዮጵያዊ ባንዳ እዩ ክብል እዩ ኣፍሊጡ ዘሎ። ሚኒስተር ምክልኻል ኢትዮጵያ ኣብ ጉዳይ መውፅኢ ወደብ ዓሰብን ቀይሕ ባሕርን ዘለዎ ጽኑዕ መርገጺ ብወግዒ ካብ ዝቃልሕ ጸኒሑ እዩ። እቲ ሚኒስትሪ ትማሊ ኣብ ዘውፅኦ ሓበሬታ ነዚ ሕቶ እዚ ጌጋ እዩ ኢልካ ምቅላስ ካብ ውሽጣዊ ጥልመትን ባንዳነትን ዘረባ ምብዛሕን ካልእ ሓሊፉ ትርጉም የብሉን ክብል ኣብ ወግዓዊ ፌስቡክ ገጹ ኣብ ዘቕረቦ መግለጺ ብምጥቃስ ምጥንቃቑ ትማሊ ጸብጺብናልኩም ነይርና ኢና። ብወገን ኤርትራ ድማ ብወታደራዊ ሓይሊ ዝመጽእ ነገር የለን ዝብል መግለጺ ካብ ኣስመራ ተሰሚዑ ኣሎ። መንግስቲ ኤርትራ ብዛዕባ ወደባትን ቀይሕ ባሕሪ ዝምልከት ጉዳያት ብምጥቃዕ ወይ እውን ብወታደራዊ ሓይሊ ክፈትሖ ዝኽእል ኣካል ከም ዘየለ ብምግላጽ እዩ ኣብዚ ጉዳይ እዚ ዘለዋ ጽኑዕን ዘይሰሓት መርገጽን ብወግዒ ኣቃሊሓ ዘላ። እዚ መግለጺ እዚ ሚኒስተር ጉዳያት ወጻኢ ኤርትራ ኣቶ ዑስማን ሳልሕ ኣብ መድረኽ ውድብ ሕቡራት ሃገራት ኣብ ዘስምዖ ቃልን ኤምባሲ ኤርትራ ኣብ ኣዲስ ኣበባ ዘውፅኦ መግለጽን ኣረጋጊጹ እዩ። ህወሓት ንኣሜሪካ ጻውዒት ኣቕሪባ ኣላ። ማሕበረሰብ ዓለም ብፍላይ ድማ ኣደራደርቲ ኣካላት ስምምዕነት ፕሪቶርያ ክትግበር ካብኦም ትጽቢት ዝግበር ኩሉ ክፍጽሙ ህወሓት ጸዊዑ። ህወሓት ኣብ ዘውፅኦ መግለጺ ህዝቢ ትግራይ ብተደጋጋሚ ጻውዒት እኳ እንተገበረ ዛጊድ ዝኾነ ይኹን ተግባራዊ ምንቅስቃስ ብዘይምህላው መንግስቲ ኢትዮጵያ ነቲ ዝኣተዎ ውዕሊ ንጎኒ ገዲፉ ብሞትን ስቃይን ህዝብና ዘሽካዕልሉ ዘለዉ ዘሽካዕልለሉን ሃዋህው ክፈጥር ኣኽኢልዎ ኣሎ ክብል እዩ ገሊጹ ዘሎ። መንግስቲ ኢትዮጵያ ብዝኣተዎ ውዕሊ መሰረት ወረርቲ ሓይልታትን ኣባይቲ ተመዛበልቲ ወገናትና ዝሓዙ ሰፈርትን ካብ ሕገ መንግስታዊ መሬት ትግራይ ክወፁ እናተገበ ዛጊድ ክወፁ ኣይከኣሉን ዝበለ ውድብ ህወሓት ይትረፍ ተመዛባላይ ህዝብና ናብ መረበቱ ክምለስ ዘኽእል ውሑስ ኩነታት ኩነታት ክፈጥር፣ ነቲ ኣብ ትሕቲ ወረርቲ ዘሎ ህዝብና እውን ዕጡቓት ብምውዳብን ብምስልጣንን ብመንነቱ ክቕተልን ክጭወን ክሳቐን ኣብ ምድጋፍ ተጸሚዱ ኣሎ ክብል እዩ ገሊጹ ዘሎ። ህወሓት ኣብ መልእኽቱ ማሕበረሰብ ዓለም፣ ኣደራደርቲ ሃገራት፣ ውድባትን ብፍላይ ድማ ኣሜሪካ፣ ሕብረት ኣውሮፓን ሕብረት ኣፍሪካን ውዕሊ ፕሪቶርያ ብዘይ ምፍጻሙ ኣብ ህዝብና ዝቕጽል ዘሎ ሰላሕታዊ ጆኖሳይድ ከብቅዕ እጃሞም ክዋፅኡ ይግባእ ኢሉ። ካብዚ ብተወሳኺ ኣፈጻጽማ ስምምዕ ፕሪቶርያ ዝገምገም ፓነል ሕብረት ኣፍሪካ እውን ንተደጋጋሚ ጻውዒት ውድብና ህወሓት ኣወንታዊ ምላሽ ብምሃብ ህልው ኩነታት ኣፈጻጽማ እቲ ውዕሊ ክግምገም ዘለዎ ደረጃ ንማሕበረሰብ ዓለም ከፍልጥ ይግባእ ክብል እዩ ጸዊዑ ዘሎ። ህወሓት ብሰንኪ ውድቀትን ሕመቕን ስትራተጂያዊ መሪሕነቱ ኣብ ፍርቂ ክፍለ ዘመን ማለት ኣብ ዝሓለፉ 50 ዓመታት ገጢምዎ ዘይፈልጥ ከቢድ ፈተናን ጸገምን ገጢምዎ ከም ዘሎ ብግልጺ እዩ ዝረኣይ። ካሊእ ብሰንኪ እዚ ውድቀትን ሕመቕን ስትራተጂያዊ መሪሕነት ህወሓት መድረኻዊ ተልእኹኡ ክፍጽም ብጣዕሚ ተጸጊሙ ከም ዝጸንሐ ብዝተፈላለየ መንገድታት ገሊጹ እዩ። ሳልሳይ፣ ህወሓት ካብ ዝኣትይዎ ዘሎ ውድቀትን ስትራተጂያዊ መሪሕነትን ንምውፃእ ግድን ጉባኤ ከም ዘድልዮ እውን ብዝተፈላለየ መንገድታት እናተገለፀ ለይቲ ለይቲ ኣብ መቐለ ዝሕምብባ ዘለዋ ድሮናት ኣብይ። ኣብይ ከም ጣዖት ዝርእየን ዘለዋ ድሮናት ለይቲ ለይቲ ናብ መቐለ ከም ዝልእኸን እውን ተፈሊጡ ኣሎ። እተን ናብ መቐለ ዝልእኸን ዘለዋ ድሮናት ንምንታይ ዕላማ ዝዋፈራ እየን፣ መበገሲአን እንታይ እዩ ዝብል ሓበሬታ ድማ ክንነግረኩም። መዓልታዊ ወታደራዊ ምዕባለታት ይረኣይሉ ኣብ ዘለዉ ሰሙናት ስርሒት ሕቡራት ዓረብ ኢምራትስ ዝኾና ናይ ኣብይ ድሮናት ኣብ መቐለ ክሕምብባ ምርኣይ ተለሚዱ ኣሎ። እተን ድሮናት ዝተፈላለዩ ልኡኽቶ ሒዘን እየን ካብ ዝተፈላለዩ ከባብታት እናተበገሳ ኣብ ትግራይን መቐለን እናተሓምበባ ዝሓድራ ዘለዋ። ብፍላይ ለይቲ ለይቲ ዝሕይል እቲ ድሮናት ዑደት ዳህሳስ ወታደራዊ መዋፈርታት ንምግባር ምዃኑ እውን ተፈሊጡ ኣሎ። እቲ ዳህሳስ ሕቡራት ዓረብ ኢምረትስ እውን ብስፍሓት ትሳተፈሉ ዘላ ምዃኑ እዩ ዝንገር ዘሎ። ኣብ ልዕሊ ህዝቢ ትግራይ ካልእ ዙር ወታደራዊ መጥቃዕቲ ንምክያድ ምድላው ይገብር ከም ዘሎ ዝሕበር ኣብይ፣ ዓረብ ኢምሬትስ ነዚ ምድላው ብምድጋፍ ወታደራዊ ኣባላታን ድሮናትን ሓዊሱ ብርክት ዝበሉ ወታደራዊ ንዋት ከም ዘተኣታተወት ኣብ ዝሕበረሉ ዘሎ እዋን እዩ እቲ ዑደት ድሮናት ኣብ ትግራይ ዝቕጽል ዘሎ። ብመሰረት እዚ ድማ እተን ድሮናት ካብ ዓፋር ዝርከብ መዕርፎ ነፈርቲ ሲቪል ኣቪዬሽን ሰመራ ዓሪደን ኣብ ልዕሊ ትግራይ ወፍሪ ወታደራዊ ዳህሳስ የካይዳ ከም ዘለዋን ካብ ሰመራ ድማ ናብ ጎንደር መዕርፎ ነፈርቲ ሲቪል ኣቪዬሽን ኢሉ እውን ካብ ወሎ ኮምቦልቻ እናተልዓላ ዑደት ከም ዝገብራ ድማ ፍልፍላት እዮም ሓቢሮም ዘለዉ። ብተመሳሳሊ ካብ ጎንደር እናተልዓላ ኣብ ሰሜናዊ ምዕራብ ትግራይ ስርሒት ወታደራዊ ዳህሳስ እናካየዳ ከም ዘለዋን ስርሒት ዓረብ ኢምሬትስ ዝኾና ድሮናት ምስ ሙሉእ ዕጥቀን ካብ ሰመራ እናተልዓላ ማእኸለን ኣብ ከተማ መቐለ ብምግባር ክሳብ ተንቤን ደስዓ ውቕሮ ሳምረን ዝተዘርግሐ ወታደራዊ ዳህሳስ የካይዳ ምህላውን ድማ ተገሊጹ እዩ። እተን ኣብ ትግራይ ብኣድማዒ መንገዲ ዝንቀሳቐሳ ዘለዋ ዋንነተንን መዋፈሪአንን ዓረብ ኤምሬትስ ዝኾና ዊንግ ሎንግን ሬንቦው ድሮናት ምዃነን ዝገልጹ ፍልፍላትና ኣብ ልዕሊ ትግራይ ቀጥታዊ ቀጻሊ ወራር ንምክያድ ምድላው ይገብራ ምህላወን ድማ ይግለጽ እዩ ዘሎ። ሓይሊ ሰላም ኢሉ ንዓርሱ ዝጽውዕ ሓይሊ ኦፕሬሽን ፈሽልዎ ተባሂሉ። ብወገን ምዕራብ ዝተዋፈረ እቲ ሓይሊ ዘይሓሰቦ መርድእ ገጢምዎ እዩ። ኣዛዚ እቲ ሰራዊት ናብ ትግራይ ከም ዝተመለሰ እውን ተገሊጹ ኣሎ። ብሽም ግንባር ጸለምቲ ኣብ ዝተወደበ ሓይሊ ዋና ወታደራዊ ኣዛዚ ዝኾነ እዮብ ሙሉ ወርቅ ናብ ከተማ መቐለ ከም ዝተመለሰ ድማ ተፈሊጡ ኣሎ። እቲ ኣዛዚ ምስ ኣርባዕተ ኣባላቱ ናብ መቐለ ከም ዝተመለሰ እዩ ሎሚ ዕላዊ ኮይኑ ዘሎ። ብሰራዊት ትግራይ ድማ ሰናይ ኣቀባብላ ከም ዝተገበረሉ ድማ ፍልፍላት ገሊጾም ኣለዉ። ኣርባዕቲኦም ኣባላት ብወገኖም ምስ ሙሉእ ዕጥቆም ከም ዝተመለሱ ዝተገለጸ ኮይኑ፣ መብዛሕትኦም ዕጡቕ ሓራ መሬት ሽርሒ ጸላእቲ ከም ዝተረድኦም ድማ ገሊጹ ኣሎ። ኣብ ጸለምቲ ዋና ወታደራዊ ኣዛዚ ዝነበረ እዮብ፣ ኩሎም ኣባላት ናብ መረበቶም ንክምለሱ ድማ ጻውዒት ኣቕሪቡ ኣሎ። ዕላማ ጸላእቲ ተጋሩ ነንባዕልና ክንቃተል ኣብ ባርነት ንምንባር ምዃኑ ክፍለጥ ኣለዎ ድማ ኢሉ። ኣብ ጸለምቲ ዝርከብ ዕጡቕ ሓይሊ ናብ ኣስመላሽ ኮሚቴ ኣይንጽንበርን ብምባል ምስ መከላከያ ምፍጣጡ ተፈሊጡ ኣሎ። ክቡራትን ክቡራንን፣ ንሎሚ ናባኹም ዘዋደድናዮም ኣገዳሲ ፍጻመታት ነዚኦም ይመስሉ ነይሮም።